ሓደ ካብቲ ዝዓበየ ጸገማት ኣብ ዝርርብ እቲ ፎርማል ቋንቋ ንፈልጦ ኢና። እቲ ንሓቶ ንፈልጦ ወይ ገለ ተሓይትና ዳይረክት ነቲ ናቱ መልሲ ንፈልጦ። ግን እቲ ምዛና ዝዛረብ ዘሎ ሰብ፣ እቲ ዘዕለልና ዘሎ ሰብ ዝብሎ ዘሎ ነገራት ንርድኦ ምህላውና፣ ንሰምዖ ምህላውና ንምምልካት ንብሎ ሓረጋት ኣሎ፣ ኣገዳሲ ሓረጋት። ሎምዓት ነዚ ኢና ንርኢ። ምክንያቱ ሰብ ዝዛረበና ኣሎ፣ ዋላ እንዳተረዳእና፣ ዋላ ዓይኒ ዓይኑ እንዳጠመትና ስቕ ኢልና ንሰምዖ ተለና፣ ዘይገደስና መስል። ንኣብነት ኣዝዩ ዘሕዝን ነገር ተነጊርና ሱቕ ተልናስ ከም ዘይገደሰና ይመስል እዩ። ስለዚ እንታይ ንብል? ሓፀርቲ ሓፀርቲ ሓረጋት፣ ሓፀርቲ ሓፀርቲ ሓረጋት ንሰምዖ ከም ዘለና፣ ንከታተሎ ከም ዘለና፣ ነቲ ዝተሰምዖ ነገር ስምዓና ከም ዘሎ፣ እቲ ዝብሎ ዘሎ ወይ ክቕፅል ንደልዮ ከም ዘለና ዝኣመሰለ ነገራት ኣብ ምግላፅ ንጥቀመሎም ኣገደስቲ ሓረጋት ሓደ ብሓደ ክንርኢ ኢና። ኦኬ? ንኣብነት it sounds good፣ ሓደ ሰብ ፅቡቕ ዝበሎ ነገር እንዳዕለለና ሱቕ ተልና ወላ ሓንቲ ባህሪ የብሉን። It sounds good ተልና ግን ፅቡቕ ሓሳብ እዩ፣ ፅቡቕ እዩ፣ ንሰምዖ ከም ዘለና፣ ምስኡ ከም ዘለና፣ ንቕፅል ከም ዘለና ኢንዲኬት ትገብር። ንኣብነት I think a trip to Massawa sounds good። ሓደ ሰብ ሳጀስት ገይሩ እሞ ማሳዋ ዶ ንኸይድ ኢሉ፣ I think that sounds good፣ ፅቡቕ ሓሳብ እዩ ከም ምባል ምስምማዕና ንርኢ ኣለና ማለት እዩ። ካልእ that makes sense፣ that makes sense ነቲ ዝተባህለስ ቅቡል ነገር ምዃኑ፣ ቅቡል ሓሳብ ምዃኑ፣ ትርጉም ዘለዎ ዝርዳእካ ነገር ምዃኑ ኣብ ምግላፅ። ስለዚ ነቲ ዝዛረብ ዘሎ ሰብ ነተባብዖ ኣለና፣ ነቲ ዝብሎ ዘሎ ፅቡቕ ምዃኑ in some way ንገልፆ ኣለና ማለት እዩ። ኦኬ? ንኣብነት we sent a package 20 days ago, but it didn't reach yet። ቅድሚ 20 መዓልቲ ሰዲድና ስጋ ሕጂ ይበፅሐ እንተ ኢሉ፣ where did you send it? ናበይ ኢልኩም ሰዲድኩሞ? Ukraine። Oh, that makes sense. It's because there is war there. That makes sense። 20 መዓልቲ ምግባሩስ ቅቡል እዩ፣ በቲ ኩናት ምክንያት እዩ ዝኸውን። ስለዚ ርዱእ እዩ፣ ቅቡል እዩ ኣብ ምባል። That makes sense ነቲ ዝተባህለ ነገር። ካልእ I see what you mean። ሕጂ ነቲ ትሰምዖ ዘለኻ ሰብ ትሰምዖ ከም ዘለኻ፣ እንታይ ማለት ምዃኑ ርዳእካ ከም ዘሎ። ኦኬ? I see what you mean። ኣብ ገለገለ ግን I see what you mean ኢልና ክነቃወሞ ንኽእል። እንታይ ማለትካ ምዃኑ እኳ ተረዲእኒ ኣሎ ግን ኢልና ኸዓ ካልእ ኔጌቲቭ ዝኾነ ነገራት ኣብ ምቕራብ እውን ሓሳብና ንገልፅ። ስለዚ ከምዚ ክንብል ከለና ኩሉ ሻዕ ምስቲ ዝዛረብ ዘሎ ሰብ ንሰምዖን ንከታተሎን ንርድኦን ከም ዘለና ብንፁር ንርእዮ። እቲ ዝርርብ ከዓ ናቹራል ይመስል ማለት እዩ። ካልእ I hear you፣ I hear you፣ ሰምዓካ ኣለኹ፣ ርዳእካ ኣለኹ ወይ ተረዲኤካ ኣለኹ ኣብ ምባል። ስለዚ ኣብ ክንዲ ስቕ ንብል every now and then ፀኒሕና ፀኒሕና ንሰምዖ ከም ዘለና ብዝተፈላለየ መገዲ ንኽዛረብ ነተባብዖ ኣለና ማለት እዩ። ካልእ encouraging the other person to continue፣ ንኽዛረብ ንኽቕፅል ከነተባብዖ፣ እቲ ዝብሎ ዘሎስ ባህ ኢሉና ከም ዘሎ ድዩ፣ ርዳእና ከም ዘሎ ድዩ፣ ወይ ዋጋ ሂብናዮ ከም ዘለና ዘርኢ ሓረጋትና ኣሎ። Tell me more about that ኢልካዮ ሕጂ ከም ዘይሰልቸወካ፣ እኳ ደኣ ዝያዳ ክትሰምዕ ትደሊ ከም ዘለኻ፣ እቲ ዝብሎ ዘሎስ ትርጉም ሂብካ ከም ዘሎ ክብሪ ትህቦ ኣለኻ ዝዛረብ ዘሎ። ስለዚ ኣብ ምቕፃል ናይቲ ዕላል ተራ ኣለዎ። ናይ ብሓቂ ከዓ ናቹራል ገብሮ ነቲ ዝርርብ። ካልእ that's interesting, what happened next? That's interesting፣ ብጣዕሚ ደስ ዝብል እዩ። What happened next? ቀፂሉ ኸ? ሽዑ ኸ እንዳበልና ኣብ ትግርኛ ንዛረቦ ነገር ኣሎ። ሰምዖ ተለና ሰብ ሽዑ ኸ ንብል ተለና እቲ ዝቕፅል ክንሰምዕ ንደሊ ከም ዘለና፣ ምስኡ ከም ዘለና ንፁር ስለ ዘርእዮ እቲ ሰብ ክዕልል ክቕፅል እውን ይተባባዕ እዩ። ስለዚ በዚ መገዲ እዚ ነቲ ዝርርብ ናቹራል ምግባሩ። I would like to hear more. I would like to hear more about that። ብዛዕባ እዚኣ ዝያዳ ክትዕለን ደስ ምበለኒ እንተልካ ሓደ ሰብ እታ ኣልዒልዋ ዘሎ ኣርእስቲ ትርጉም ዘለዋን ወይ መሳጢት ወይ ኣገዲሳካ ከም ዘላ ትሕብሮ ኣለኻ ማለት እዩ። ካልእ showing understanding and empathy፣ ከም ተረዳእካዮ ዘዕለካ ዘሎ ኣብነት ብዛዕባ ዘጋጠሞ ፀገም ክኸውን ይኽእል። እቲ ናቱ ፀገም ነቲ ዝተሰምዖ ነገር ተሰሚዕካ ከም ዘሎ ዘርኢ ነገራት ወይ ምስኡ ትደናገፅ ከም ዘለኻ ዘርኢ ነገራት ከዓ ሓረጋት ኣሎ። ሓደ ሰብ ኣዝዩ ኣፀጋሚ ነገር ከም ዘጋጠሞ ወይ ትማሊ ሓደጋ ኣጋጢሙ እንዳበልካ ሱቕ ተልካ ግን ዋላ ትሰምዖ ተለካ ሰምዖ ኣለካ ኣይመስሎን እዩ። እቲ ንዑ ተሰምዖ፣ እቲ ንዑ ዘጋጠሞስ ንዓኻ ከም ተሰማዓካ ዘርኢ ሓረጋት ኣለና። ንኣብነት I can imagine how you felt. I can imagine how that felt። ከመይ ከም ተሰማዓካስ ኣነ እውን ፊል ገብሮ ኣለኹ። ስለዚ ምስቲ ንዑ ዘጋጠሞ ትደናገፅ ከም ዘለኻ፣ እሱ ከዓ ትሰምዖ ከም ዘለኻ ይፈልጥ ማለት እዩ። That must have been tough. That must have been tough። ከመይ ኣሸጊርካ ኸውን ወይ ከመይ በርቲዕካ ኸውን? ብዛዕባ ብርቱዕ ነገራት፣ ብዛዕባ ዝሓለፎ ኤክስፒሪየንስ ወይ ክብድ ዝበለ ተመክሮ የዕለና ተልዩ ወይ እቲ ዘዕለና ዘሎ ኢንትረስቲንግ እንተኾይኑ ከዓ that must have been interesting. That must have been exciting። ኣዝዩ ባህ ዝበሎ ነገር፣ ዘሐጎሶ ነገር፣ ኤንጆይ ዝገበሮ ነገር የዕለና ተልዩ ከዓ ልክዕ በዚ መገዲ እዚ ፊል ንገብሮ ከለና ነቲ ናቱ ፊሊንግስ፣ ነቲ ንዑ ትሰምዖ ንዓና እውን ዝስምዓና ከም ዘሎ ኢንዲኬት ትገብር። ወይ እውን ተስፋ ዘቑርጥ ነገራት ተኮይኑ ዘጋጠሞ that must have been frustrating። ኦኬ፣ ስለዚ እቲ ክብለና ዝደለየስ ተረዲእና ምህላው ብንፁር ይፈልጥ። ንቐፅል ከዓ ተባባዕ ማለት እዩ። ብጣዕሚ ከቢድ ነገር እዩ ወይ ዘሐጉስ ነገር እዩ፣ ተስፋ ዘቑርፅ ነገር እዩ እንዳበልካ እቲ ዝበሎ ወይ እቲ ክብለካ ዝደለየስ ርዳእካ ከም ዘሎ ሪፍሌክት ትገብረሉ፣ ደጊምካ ትነግሮ ኣለካ ማለት እዩ። I totally get that. I totally get that፣ ሙሉእ ሙሉእ ተረዲኤካ ኣለኹ፣ ሓቅኻ ኢኻ ከም ማለት እዩ። I totally get that፣ ጽቡቅ ገይረ ተረዲኤካ ኣለኹ፣ ሙሉእ ሙሉእ ተረዲኤካ ኣለኹ። ወይ ኢንዳይረክትሊ ከም ዝበልክዎ ሓቅኻ ኢኻ፣ ነቲ እሱ ዝበሎ ትድግፎ ምህላውካ ኢንዲኬት ትገብር። I agree 100% እውን ክንብል ንኽእል። ብካልእ ኣበሃህላ I agree 100%፣ 100 ካብ 100 ሰማማዕ ምሳኻ፣ ጽቡቅ ኣላ ንብሎ ኣለና። ኣብዚ እውን ምስኡ ንሰማማዕ ኣለና ወይ ነቲ ዝበሎ ኣፕሪሺየት ንገብሮ ኣለና፣ ነድንቐሉ ኣለና። ስለዚ ዝያዳ ክቕጽል ነተባብዖ ኣለና ማለት እዩ። ብጽቡቅ ይኹን ብሕማቅ ደገረመና ነገር፣ really ሓቅኻ ዲኻ ንብሎ ብትግርኛ። ንኣብነት ኣገራሚ ክኸውን ዝኽእል ነገር either in a positive way or in negative way። ኣገራሚ ነገር እናበልና ስቕ ኢልና it sounds like we are not with him፣ ምስኡ ከም ዘየለና ይመስል እዩ። ስለዚ really that's great ወይ really that's frustrating፣ ሓቅኻ ዲኻ እዚ ተስፋ ዘቑርጽ እዩ፣ ሓቅኻ ዲኻ እዚ ከምዚ እዩ ኢልና ነቲ ዝብሎ ዘሎ ወይ ነቲ ዝስምዖ ዘሎ ከም ናቱ ስምዓና ንርዳእና ምህላው ኢንዲኬት ይገብረሉ። ነቲ ዘረባኻ ወይ ነቲ ዕላል ናቹራል ዕላል የምስሎ። ካልእ asking thoughtful follow up። የዕለና ተልዩስ እታ ዕላል ደይተወደአት ኮይኑ ሰሚዕና ተወሳኺ ክነግረና፣ ክብለና ወይ ክቕጽለና እንደልዮ ነገራት ኢንዲኬት ንገብረሉ ሓረጋት ኣለና። ሽዑ ኸ ንብል ኣብ ትግርኛ ብዙሕ ግዜ ከም ዝማሰል ማለት እዩ። Okay? How did you handle that? How did you handle that? እዚ እንታይ ማለት እዩ? ከመይ ጌርካ ክኢልካዮ? ከመይ ጌርካ ጼርካዮ? ወይ ከመይ ጌርካ ሃንድል ጌርካዮስ? ከመይ ጌርካ ማኔጅ ጌርካዮ? ወይ ፎሎ ጌርካዮ ንምባል። What was the best part? What was the best part? ሕጂ ሓደ ጽቡቅ ነገር ተዕልና፣ what was the best part? ካብቲ ዘዕለካ ዘሎስ ዝያዳ ባህ ዝበሎ ግን እንታይ ምዃኑ፣ ዝበለጸ ነገር ዘጋጠሞ ግን እንታይ ምዃኑ ዝያዳ ብንጹር ክነግረካ ትሓቶ ኣለኻ ማለት እዩ። And that indicates clearly that you are following him. ካልእ what would you do differently next time? What would you do differently next time? ሓደ ነገር ኣዕሊልና እሞ ከም ዘይተዓወተሉ ተነጊርና፣ ንኣብነት what would you do differently? ማለት next time ተጋጢምካስ ከመይ ጌርካ ካልእ ነገር ምገበርካ ወይ ከመይ ዝሓሸ ምገበርካዮ ኣብ ምባል። What would you do differently? ወይ ከዓ ዝኾነ ፕሮሰስ ናቱ ዝፈጸሞ ነገርካ ተልዩ ካልኣይ ዕድል ተትረክብሲ ብዝሓሸ መገዲ ብካልእ መገዲ ምገበርካዮ ዶ? ካልኣይ ግዜ ተዘጋጥመካስ እንታይ ምገበርካ ዓይነት። ስለዚ ስቲል ምስኡ ኣክቲቭሊ ፓርቲሲፔት ንገብር ምህላውና የርኢ። ካልእ reacting naturally፣ ከምዚ እዚ ዳርጋ ከይተረዳእና ንብሎ እዩ። ምስ ዘዕለና ዘሎ ዝኸይድ ስቕ ኢሉ ቦጮቕ ዝበለና ዓይነት ቋንቋ ኣሎ። Okay? No way ንብል ንኣብነት። No way። ሓደ ነገር ነጊርና ክኸውን ደይክእል እዩ ወይ ክኸውን ኣይነብሮን ኢልና ሓሲብና። Okay? I don't know ብትግርኛ እንታይ ንብል? ኣይትብለንን ገለ ንብል። ሓቅኻ ዲኻ? ከምዚ ግርም ግርም ከም ዝበለና ነገር ወይ ክኸውን ይኽእል ድዩ ዝደኣ ከም ዘለና ወይ ከዓ ክንቃወም ኮይና no way ከምዚ እሞ ክኸውን ኣይክእልን እዩ፣ ሓቅኻ ዲኻ ዓይነት ነገር። Really እውን ንብል ብዙሕ ግዜ ገለ ነገር መሰበረና ኣገራሚ ኮይኑ really። Okay? ስለዚ እዚኣቶም ከዓ ናቹራል ዝኾኑ ሪያክሽንስ እዮም። ዋ ንብል ኣብ ትግርኛ ንኣብነት ሓቅኻ ዲኻ? እንታይ ትብል ወደይ? ገለ ንብሎ ነገራት ኣሎ። ስለዚ ከምዚ ዓይነት መማቕርቲ ናይ ቋንቋ እዩ። እንተ ደኣ ኣጽኒዕና ነዚ ሓረጋት እዚ ፕራክቲካሊ ክንጥቀመሉ ተጀሚርና ናይ ብሓቂ ነቲ ናትና ዝርርብ ሞር ናቹራል የምስሎ፣ ምስቲ ንዛረቦ ዘለና ሰብ ከዓ ሞር ኣክቲቭሊ ክንዛረብ ንኽእል። ልዕሊ ኩሉ ከዓ ነቲ ዝዛረብ ዘሎ ምሳና ምስኡ ከም ዘለና፣ ንሽዑ ከም ዘለና፣ ዘሐጉስ ነገር ንከሎ ንሕጎስ ከም ዘለና፣ በቲ ዘጋጠሞ ሓዘን ከዓ ምስኡ ሲምፓታይዝ ንገብር፣ ንደናገጥ ከም ዘለና ብንጹር ስለ ዘርእዮ ሙሉእ ኮሚኒኬሽን ይኸውን ማለት እዩ። ካልእ እውን ኣሎ ከም ዋው፣ እዚኣ እኳ ኣብ ትግርኛ ንጥቀመላ ኢና። ልክዕ ትግርኛ እንዳኾነት መፅያ። ዋው ኣድናቖት እዩ፣ ኣዝዩ ደስ ዝብል ነገር። Wow, what a nice jacket፣ ዋላ ፅቡቕ ነገር ርኢኻ ክዳን ክኸውን ይኽእል ወይ ዝኾነ ዝብሎ ነገራት። That's amazing, wow, that's amazing ከምዚ ዓይነት ጌርና እውን ናቹራሊ ሪኣክት ንገብር ማለት እዩ። That sounds like a great experience. That sounds ብዛዕባ ዝኸዶ ቦታ፣ ዝበፅሖ ቦታታት፣ ኤንጆይ ዝገበሮ ነገር፣ ገለ ኣድቨንቸር የዕለና ሃልዩ that sounds like a great experience፣ ዓቢ ተመክሮ እዩ ወይ ብጣዕሚ ደስ ዘብል ኤክስፒሪየንስ እዩ እንዳበልና ነቲ ዝሓለፎ ነቲ ዘዕለና ኣሎ ኣፕሪሺየት ወይ ነድንቐሉ ኣለና ማለት እዩ። ስለዚ በዚ መገዲ እዚ ኣክንዲ ዕላልና ፎርማል ኮይኑ ሕቶ መልሲ ሕቶ መልሲ ዝኸውን ወይ ከዓ ኢንተርቪው ኣክንዲ ዝመስል ናይ ብሓቂ ዕላል ክመስል ነዞም ሓረጋት እዚኦም ተለማሚድና ፕራክቲስ ንገብሮም ኣዝዩ ኣገዳሲ እዩ። ብካልእ ተመሳሳሊ ሓረጋት ከዓ ዝመፅእ። Have a nice time. That's it for today. ኣብ መወዳእታ ሓንቲ ንእሽተይ ሓበሬታ ኣላኒ። ኣብ ሃብተኣብ ኣካዳሚ ነቲ ስሩዕ ትምህርቲ ንሕና ንህቦ ብሰዓታት ምኽንያት ክትከታተሉ ዘይክኢልኩም መምበርሽፕ ምሕታት ወይ ኣባላት ምዃን ኣዝዩ ስሩዕ ዝኾነ ትምህርቲ ለቨል 1፣ ለቨል 2፣ ለቨል 3 እንዳበለ እስካዕ ለቨል 6 ዝኸይድ፣ ኣብ ነፍሲ ወከፍ ለቨል ከዓ ለሰን 1፣ ለሰን 2 እንዳበለ ብስሩዕ ዝወሃብ ትምህርቲ ኣሎ። እዚ ንምርካብ ጥቓታ ሳብስክራይብ ትብል ጆይን ትብል ኣላ። ነታ ጆይን ትብል ፀቒጥኩም ብዝህበኩም ሓበሬታ ተኸታቲልኩም ኣባላት ክትኮኑ ትኽእሉ ኢኹም። Thanks.